ሰላም ኣሕዋት፣ ኣብዛ ናይ ማት FMN ክላስ እምበኣር ብዛዕባ ፍራክሽን ኣብ ዝሓለፈ ክላስ ዝተወሰኑ ኢንትሮዳክሽን ከምኡውን ሳብትራክሽን ኣዲሽን ርኢና ነርና። ቀፂልና ሕጂ ኣፕሊኬሽን ክንገብር ኢና ማለት ንዝያዳ ልምምድ፣ ምክንያቱ ኣብ ዝሓለፈ ፎርሙላን ካልእን ካልእን ትዕዝብቲ እዩ ነይሩ። ሕጂ ዝተወሰኑ ሕቶታት ብምምፃእ ዓቕምና ድኽእሎ ክንለማመድ ኢና። ኣብዚ እንታይ ክንብል ንኽእል? ንኣብነት ብመጀመርታ ኣብ ዝሓለፈ ክላስ ዘይረኣናዮ ነገር፣ ዝጀመርናዮ ነገር ነይሩ። ሰለስተ ሙሉእን ሓደ ኣብ ርእሲ ክልተ እንድሕር ኢልና፣ ይቕሬታ፣ ሓደ ኣብ ርእሲ ክልተ ተደመሮ ኣብዚ እንታይ ክንብል? ትሽዓተ ሙሉእን ክልተ ኣብ ርእሲ ሓሙሽተ ክንብል ንኽእል ኢና። እቲ ቀዳማይ ግዜ እንታይ ድብለና? ብመጀመርታ ናይ ክልተን ናይ ሓሙሽተን ናይ ሓባር ረቑሓ ክንረክብ ኣለና። እዚ ማለት ከዓኒ ብሓፂር ኣገባብ ንክልቲኦም ከነራብሖም ንኽእል ኢና። እንታይ ክንብል ንኽእል ኢና እምበኣር? ክልተ ዝረብሖ ሓሙሽተ፣ ክልተ ዝረብሖ ሓሙሽተ 10 ማለት እዩ። እንታይ ኢና ንገብር ዘለና ናይ ሓባር ረቑሓ ክንብል ከለና? ንኣብነት ክልተን ሓሙሽተን ኣለና። ናይ ንክልቲኦምስ ብዘይተረፍ ዝመቕሎም ናምበር ኢና ንደሊ ዘለና። ክልተ ምስ ገዛ ርእሱ ተራቢሕናዮ ኣርባዕተ ክበና እዩ። እንደገና እንድሕር ደሚርናሉ ሽዱሽተ ክበና እዩ። እንድሕር እንደገና ደሚርናሉ ሸሞንተ ክበና እዩ። እንድሕር እንደገና ደሚርናሉ 10 ክበና እዩ። እንድሕር እንደገና ደሚርናሉ 12 ክበና እዩ። ቀፂልና ናይ ሓሙሽተ ንርአ፣ እንተዘይኮይና ኸ ቀፂልና ኤክሰትራ ማለት እዩ። ኣብዚ ከዓ ሓሙሽተ ምስ ገዛ ርእሱ እንድሕር ደሚርናዮ 10 ክበና እዩ። እንድሕር ደኣ ቀፂልና 15 ክበና እዩ። እንተ ደኣ ቀፂልና 20 ክበና እዩ። እምበኣር እስከ ክሳብ ኣብዚ ዘለናዮ ክንቅፅል ኢና። እንድሕር ተዘይረኺብና ረኺብና ዲና? ብርግፅ ኣብዚ እቲ ናይ ሓባር ረቑሓ ንብሎ ዘለና እዚ 10 ትሪእዎ ዘለኹም ኣብ ክልቲኦም ዝርከብ ንክልቲኦም ብዘይተረፍ ክማቐሎም ዝኽእል እዩ። ንኣብነት 15 ከክልቲኦም ክማቐሎም እዩ፣ 12 ከዓ ሓሙሽቲኦም ክማቐሎም እዩ ማለት እዩ። እዚ እቲ ናይ ሓባር ረቑሓ ንብሎ ዘለና ባይዘ ወይ ንእግረ መገድና። ኦኬ፣ እንድሕር ደኣ ቀፂልና ንሕና ኣብዚ ሕጂ እቲ ክልተን ሓሙሽተን ኣራቢሕና ኣለና፣ 10 በና ኣሎ። ኖ፣ ዳይሬክትሊ። ኦኬ፣ ባይ ዘ ወይ ኣይተጋገናን፣ ፀገም የለን። እንቋዕ ረኣናዮ እቲ ናይ ሓባር ረቋሒ። ኣብዚ እንታይ ክንገብር ኢና? ፈሊና ከምቲ ናይ ዓንትዎ ሰለስተ ሙሉእን እንታይ ኢልና ኣሎ? ሰለስተ ሙሉእን ሓደ ኣብ ርእሲ ክልተን ኢልና ኣሎ። እምበኣር ከስ እንታይ ክንገብር ኢና? ክልተ ዝረብሖ ሰለስተ ማለት እዚ ንላዕሊ ነራብሕ። ክልተ ዝረብሖ ሰለስተ፣ ክልተ ዝረብሖ ሰለስተ ተደመሮ ሓደ ማለት ናብዚ ነራብሕ፣ ካብዚ ናብዚ ከዓኒ ንድምር ማለት እዩ። ኦኬ፣ እዚኣ መፅያትና ኣላ። እታ ሲምቦል ዳይሬክትሊ ከም ደላታ ንወስዳ። ንሳ ከዓኒ እንታይ ትበና ኣላ? ተደመሮ። ቀፂልና ኣብዚ እንታይ ይበና ኣሎ? ኣብታ ካልኣይቲ ማለት እዩ። እታ ካልኣይቲ ዝብላ ዘለኹ ከዓኒ እዚኣ ማለት እዩ። እታ ካልኣይቲ እንታይ ትበና ኣላ? ትሽዓተ ሙሉእን ክልተ ኣብ ርእሲ ሓሙሽተን ትብለና ኣላ። እዚ እንታይ ማለት እዩ? እምበኣር ትሽዓተ ምስ ሓሙሽተ ነራብሖ ኢና። እዚ ማለት ከዓኒ ሓሙሽተ ዝረብሖ ትሽዓተ ተደመሮ ክልተ፣ ክልተ ኸዓ ናብዚ ማለት እዩ። ንድምር ናብዚ፣ ኣብዚ ኸዓ ነራብሕ። እምበኣር ተደመሮ ክልተ ኣብ ርእሲ ሓሙሽተ፣ ኣብዚ ከዓኒ ኣብ ርእሲ ክልተ፣ ክልተ ከም ዘለዎ ዳይሬክት ወሪ ይመፅእ ማለት እዩ። ካብዚ ኢና እምበኣር እቲ ናይ ሓባር ረቑሓ ንጥቀም። ናይ ክልተን ናይ ሓሙሽተን ናይ ሓባር ረቑሓ ንጥቀም ኢና። እዚ እንታይ ማለት እዩ? ንክልተን ንሓሙሽተን እንድሕር ኣራቢሕናዮም 10 ክበና እዩ። ቀፂልና እንታይ ማለት እዩ እስኪ? ኦኬ፣ ቅድሚ ናብኡ ምኻድና እቲ ዝካየድ ዘሎ መስርሕ ምእንቲ ክንሪኦ እንታይ ክንገብር ኢና? ቅድም ነዚኦም ከም ዘለዎም ክነብሎም ኢና። ክልተ ዝረብሖ ሰለስተ ሽዱሽተ ክበና እዩ፣ ተደመሮ ሓደ። ክልተ ዝረብሖ ሰለስተ ሽዱሽተ ተደመሮ ሓደ ሸውዓተ ኣብ ርእሲ ክልተ ተደመሮ ከም ደላ ተወሪዳ ኣላ። ኣብዚ ከዓኒ ትሽዓተ ዝረብሖ ሓሙሽተ 45 ክበና እዩ፣ ተደመሮ ክልተ 47 ኣብ ርእሲ ሓሙሽተ። ኦኬ፣ እምበኣር እቲ ናይ ሓባር ረቑሓ እንታይ ኢልና? 10 እዩ። ምክንያቱ ክልተን ሓሙሽተን ተራቢሖም ክኾና ዝኽእሉ ነገር እዩ። ስለዚ እንታይ ኢና ክንብል ከለና ናይ ሓባር ረቋሒ ተመሊስና እንታይ ክንገብር ኢና? ብክልቲኡ ወገን ብመጀመርታ ክልተ ዝተመቐሉ ን10 ክንሪኦ ኢና፣ ክንደዮም እዩ? ሓሙሽተ እዮም። እምበኣር ብክልቲኡ ወገን ብሓሙሽተ ክነራብሕ ኢና። ብክልቲኡ ወገን ክብል ከለኹ ብላዕልን ታሕትን እቲ ባላንስ ንክንህሉ። እንደገና ትሽዓተ ዝተመቐሎ ንሓሙሽተ ከዓ ክንገብር ኢና። ኦኬ፣ ኣብዚ እምበኣር እንታይ ክንፅሕፍ ኢና? ትሽዓተ ዝተመቐሎ ንሓሙሽተ ከ ክልቲኦም ስለ ዝኾነ ብክልቲኡ ወገን ብክልተ ክንመቀል ኢና። እዚ ማለት እንታይ ማለት እዩ? ሸውዓተ ዝረብሖ ሓሙሽተ ክንደይ ክበና እዩ? ሸውዓተ ዝረብሖ ሓሙሽተ ኦሬዲ 35 ክበና እዩ። ተደመሮ ክልተ ዝረብሖ 47 ክንደይ ክበና እዩ? 2 ዝረብሖ 47 እምበኣር፣ 2 ዝረብሖ 40 80 እዩ። 2 ዝረብሖ 7 14፣ 80 ምስ 14 ከዓኒ 94 ክበና እዩ። እምበኣር 2 ዝረብሖ 5 10 እዩ። 5 ዝረብሖ 2 ከዓኒ 10 እዩ። ባይዘወይ ከም ዘለዎ ክንገድፎ ኢና ማለት እዩ። ኦኬ፣ ኣብዚ እንታይ ማለት እዩ? ሕጂ እቲ 35 ተደመሮ 94 ክንገብር ኢና። 129፣ ይቕሬታ። እንታይ ትበና ኣላ? 129 ኣብ ርእሲ 10 ትበና ኣላ ማለት እዩ። ነዚኦም ነቶም ካልኩሌተር ደይብሎም ከዓኒ ንኣብነት 35 ተደመሮ 94፣ ተደመሮ 94 እንተኢልና ብርእስና ክንገብሮ ንኽእል ነገር ዓዲ 10 ምስ ዓዲ 10 ንድምሮ። እዚ ማለት ከዓ 30 ተደመሮ 9፣ 30 ተደመሮ 90 ንሱ ከዓ 120 ይበና። ተደመሮ ዓዲ 1 ምስ ዓዲ 1 ድሕር ደሚርናዮ ከዓኒ 5 ተደመሮ 4 9፣ እምበኣርከስ 120 ምስ 9 እዚ ቀሊል 129 ይበና ማለት እዩ። ከምዚ ኣገባብስ ክንድምር ንኽእል ኢና። መብዛሕትኡ ግዜ ባይዘወይ ብዙሕ ናምበር ኣብ ዝህልወሉ ግዜ ጠቓሚ እዩ። ኦኬ፣ እዚኣ ኣላና። እዚ እቲ ሓደ ዓይነት ኣገባብ እዩ። ቀፂልና እንታይ ኣብ ዝሓለፈ ክላስ ዘይረኣናዮ እንታይ ክንርኢ ንኽእል? ንኣብነት 1 ኣብ ርእሲ 2 ተደመሮ 2 ኣብ ርእሲ 3 ዝጎደሎ 5 ኣብ ርእሲ 4 እንድሕር ደኣ ኢልና፣ ናይዚ ባይዘወይ ኣብ ዝሓለፈን ክሳብ ሕጂ ክልተ ክልተ ፍራክሽን ኢና ንድምር ክነጉድል ፀኒሕና። ሕጂ ግን ኖን ጥራይ ክልተ ሰለስተ ካብ ክልተ ንላዕሊ ጥራይ ዘይኮኑስ ከምኡውን ዝተፈላለየ ሳይን ኣለዎም ማለት ዝጎደሎን ተደመሮን። ስለዚ ኣብዚ እንታይ ክንብል ንኽእል ኢና ንሕና? ዳይሬክት ሕጂ እውን ወላ ሓንቲ መስርዕ ኣይንቕይርን ኢና። እንታይ ማለት እዩ? ብመጀመርታ ናይ ሓባር ረቑሒ ናይ 2፣ ናይ 3፣ ናይ 4 ክንደሊ ኢና። ግን ናይ 2ን ናይ 4ን ፍሉጥ እዩ። 4 ኩሉ ግዜ ን2 ስለ ድመቕሎ ናይ 2 ኣየድልየናን እዩ። ከረዳእኩም ኢለ ሓንቲ ፀገም የለን። ናይ 3ን ናይ 4ን ኢና ክንደሊ ዘለና። ንሱ ከዓ ናይ 3ን ናይ 4ን 3 ዝረብሖ 4 ንገብር 12። ኦድ ናምበርን ኢቭን ናምበር ዝበሃሉ ኣለዉ። ኦድ ናምበር እቶም ሙሉኣት ቁፅሪ ባር 2 ምስ በልና እቲ ቀፂሉ ዝመፅእ ኦድ ናምበር 4 እዩ። ሕጂ ብኸምኡ ኢና ከዓኒ ኣየድልየናን እዩ። ምክንያቱስ 2 ምቃል ናይ 4 እዩ ወይ ድማ 4 ርባሕ ናይ 2 እዩ። ስለዚ ናይ 2 ምድላይስ ኣየመድልየናን። እንድሕር ደኣ ከመይ ጌርና ረኺብና ኢልና 2 ንፅሕፍ፣ 3 ንፅሕፍ፣ 4 ንፅሕፍ። እምበኣርከስ ክንቀፅል ኢና። ናይ 2 ክንደሊ ኢና ብመጀመርታ። ናይ 2፣ 2 ተደመሮ 2፣ 2 ተደመሮ 1 2፣ 2 ተደመሮ 2 4፣ 2 ተደመሮ 4 6፣ 2 ተደመሮ 6 8፣ 2 ተደመሮ 8 10፣ 2 ተደመሮ 10 12 ኤክሴተራ ማለት እዩ። ቀፂልና ናይ 3 እንድሕር ደኣ ርኢና 3 ተደመሮ 3 9፣ 3 ተደመሮ 9 12፣ 3 ተደመሮ 12 15 ኤክሴተራ ኣለና። ይቕሬታ ኣጋጣሚ። እንድሕር ቀፂልና እንታይ መፃና? 4 ኣለና። 4 ተደመሮ 4 8 ኣለና። 4 ተደመሮ 8 12 ኣለና። 4 ተደመሮ 12 ከዓኒ 16 ኣለና። ኣብዚ ግን ኦልሬዲ ነዊሕ ከይከድና ኣብዚ ኤክሰትራ ክንብል ኢና። ነዊሕ ከይከድና ሓደ ናምበር ዝተደጋጋሚ ብሰለስተ መፂልና ኣሎ። እዚ ከዓ ናይ ተልና 12። ስለዚ 12 ናይ 3ን ናይ 4ን ርባሕ እዩ ነይሩ። 2 ከዓኒ ምቃል ናይ 4 ስለ ዝኾነ ኦልሬዲ ብዚ እውን ኣብዚ መፂልና ኣሎ ንምርጋፅ ማለት እዩ። ኦኬ፣ እዚ እቲ ሓፈሻዊ ትዕዝብቲ። እንድሕር ደኣ ቀፂልና ሽዑ እንታይ ኢና ንገብር? 12 ን2 ከክንደዮም እዩ? ን2 ሸሽዱሽተ እዩ እምበኣር ብክልቲኡ ወገን ዝረብሖ 6፣ ዝረብሖ 6 ክንገብር ኢና። 12 ን3 ከክንደዮም እዩ? ኣርባዕተ እዮም። ስለዚ ብክልቲኡ ወገን ዝረብሖ 4፣ ዝረብሖ 4 ክንገብር ኢና። 12 ዝረብሖ ን4 እንድሕር መቒልና ከክንደዮም እዩ? ሰለስተ እዮም እምበኣር ዝረብሖ 3፣ ዝረብሖ 3 ክንገብር ኢና ብክልቲኡ ወገን ማለት እዩ። ስለዚ እቲ ሓደ ክንርስዖ ዶ ይብልና? ኣብ ታሕቲ 6 ዝረብሖ 2 12 ክበና እዩ። 4 ዝረብሖ 3 12፣ 4 ዝረብሖ 3 ከዓኒ 12። ብኸምኡ ኢና እቲ ናይ ሓባር ረቑሒ ዝበልናዮ። ኣብ ላዕሊ ግን ሓደ ክንርስዖ ዶ ይብልና? ንኣብነት ተቐዳመይቲ እንድሕር ደኣ ወሲድና እንታይ ይበልና ኣሎ? 6 ዝረብሖ 1 እምበኣር 6። ታሲን ዳይሬክትሊ ናብኣ ትመፅእ ክንርስዓ ዶ ይብልና? ተደመሮ። ቀፂልና ኣብዚ ክንግንዘቦ ዘለና እታ ካልኣይቲ ብዝናለትኩም 4 ዝረብሖ 2 ንሳ ክንደይ ትበና? 8። ታሲን ቀፂላ ናብኣ ትመፅእ ንሳ ከዓ ዝጎደለ እያ። ከም ሳልሰይቲ እንታይ ክንወስድ ኢና? ሓሙሽተ ዝረብሖ ሰለስተ ኣለና፣ ንሱ ከዓኒ 15 እዩ። እምበኣር ወዲእና ኣለና ተሳይን። ኣብዚ ምስ በጻሕና እቲ ቀሊል ኣዲሽን ሳብትራክሽን እዩ። ሽዱሽተ ተደመሮ ሸሞንተ 14 ክበና እዩ። 14 ዝጎደሎ 15 ኔጌቲቭ ሓደ ኣብ ርእሲ 12 ክበና እዩ። እዚኣ እታ ናይ ፍራክሽን መልሲ እዩ። ሰለስተ እንድሕር ደኣ ኣልዮምናስ ብኸምዚ መንጽር ክንፈትሖም ንኽእል ኢና። ንቕድም እንታይ ኢለ ናይ ሓባር ረቋሕ ንረኽበሎም ከምዚ ንሪኦ ዘለና ዳይሬክት ብርእስና ክንከዶ ንኽእል ኢና። ንኣብነት ናይ ሓባር ረቋሕ ጥራይ ንምርካብ፣ ናይ ሓባር ረቋሒ ናይ ክልተን ናይ ሰለስተን ናይ ሽዱሽተን ናይ ትሽዓተን ርኸቡ ተዝብለና እንታይ ምገበርና? ዳይሬክትሊ ንክልተን ንትሽዓተን ንራብሕ እንታይ ንብል? 18 ናይ ኩሎም ናይ ሓባር ረቋሒ። ምኽንያቱ ኣብዚ ሓደ ክንርድኦ ዘለና ሰለስተ ምቃል ናይ ትሽዓተ እዩ። ትሽዓተስ ብዘይተረፍ ንሰለስተ ክመቕሎ ክእል እዩ። ሰለስተ እዮም። ኖ፣ ርግጸኛ ኣይኮንኩን፣ ኣብዚ ጌጋ ኣላ። ምኽንያቱ ሽዱሽተ ምቃል ብዘይተረፍ ትሽዓተ ንሽዱሽተ ክመቕሎ ኣይክእልን እዩ። የግዳስ ንኣብነት እንታይ ክንብል ንኽእል ኢና? ኦኬ፣ እንታይ ድና ንገብር? ነዚኣ ኢና ተገምጢልና፣ ነዚኣ ተገምጢልና ብሽዱሽተ ነራብሖ። ሽዱሽተ ግዜ 10 60፣ ሽዱሽተ ግዜ ሸሞንተ ከዓኒ 42፣ ኖ፣ 48፣ 48 ምስ 60 108። እምበኣር 108 ናይ ኣርባዕቲኦም ናይ ሓባር ረቋሒ። ምኽንያቱ ትሽዓተ ንሰለስተ ክመቕሎ ስለ ዝኽእል እንድሕር ደኣ ርኢናዮ 108 ንክልተ 56 እዮም ክበና እዩ። 108 ንሰለስተ 90 ኣለና፣ 18 ከዓ ንሰለስተ 36 እዮም ክበና እዩ። 108 ንሽዱሽተ ክንደይ ክበና እዩ እምበኣር? 90፣ 90፣ 60 ኦልሬዲ 20 ክበና እዩ። ድሕር ደኣ 108 ዝተመቕሎ ንሽዱሽተ እንድሕር ጌርና 10 ክበና እዩ። ንትሽዓተ እንድሕር መቒልና ከዓኒ 12 እዮም ክበና እዩ ማለት እዩ። እንድሕር ደኣ ከም ኣጋጣሚ ትሽዓተ ተዘይትህሉ ነይራ ከ ደኣ እንታይ ምኾነ ነይሩ እቲ ናይ ሓባር ረቋሕ? እምበኣርከስ ናይ ሰለስተ፣ ናይ ክልተ፣ ናይ ሰለስተ፣ ናይ ሽዱሽተ ናይ ሓባር ረቋሒ ኦልሬዲ ንክልተን ንሰለስተን ጥራይ ኣራቢሕና፣ ንክልተን ንሽዱሽተን ጥራይ ኣራቢሕና፣ ንሰለስተ ምረሳዕናዮ። ምኽንያቱ ሰለስተስ ምቃል ናይ ሽዱሽተ እዩ፣ ወይ ድማ ሽዱሽተስ ርባሕ ናይ ሰለስተ እዩ፣ ብዘይተረፍ ክመጽእ ስለ ድኽእል። ስለዚ እንታይ ምበልና? 12ስ ናይ ሰለስቲኦም ናይ ሓባር ረቋሒ እዩ። ኣብዚ እንታይ ምገበርና ነርና ማለት እዩ? እንድሕር ደኣ ክንፍትኖ ደሊና፣ ኣብዚ ዝረብሖ ኣለና። እንድሕር ደኣ ክንፍትኖ ደሊና፣ ሽዱሽተ ንክልተ 12፣ ንሽዱሽተ ሽዱሽተ እዮም። 12 ንሰለስተ ኣርባዕተ እዮም፣ ብዘይተረፍ ከም ትሪእዎ ኣለኹም። ንሽዱሽተ 12 ከዓኒ ከክልተ እዮም። እምበኣርከስ ብኸምዚ መገዲ ናይ ሓባር ረቋሕ ንረክብ። ሽዑ ዳይሬክትሊ ከዓ ከም ዘለዎ ንኣብነት ኣብዚ እንታይ ክንግምት ንኽእል ኢና? ምሽ ኣብዚ 12 ኢልና ኣለና። 12 ኢልና ኣለና ምሽ? ነዚ ኣብ ርእሲ ክንገብሮ ንኽእል ኢና። እንታይ ማለት እዩ? ኣብዚ እንታይ ክንብል ንኽእል ኢና? ኣብ ርእሲ ሓደ፣ ኣብ ርእሲ ሓደ፣ ኣብ ርእሲ ሓደ፣ ኣብዚ ዝጎደሎ፣ ኣብዚ ዝተደመሮ ንበል። ነዚ እንታይ ማለት እዩ? 12 ናይ ሓባር ረቋሒ። እምበኣርከስ 12 ንክልተ እንድሕር መቒልናዮም ሽዱሽተ እዮም። እምበኣር ሽዱሽተ ኣለና ኣብዚ። ሽዱሽተ ዝረብሖ ብክልተ ወገን እንድሕር ብሽዱሽተ ኣራቢሕና፣ ብክልቲኡ ወገን እንድሕር ብሽዱሽተ ኣራቢሕና፣ ኣብዚ ሽዱሽተ ዝረብሖ ሓደ ኣለና። እምበኣር ሽዱሽተ፣ ሽዱሽተ በዚ እንድሕር ኣራቢሕና ከዓኒ 12 ኣለና ማለት እዩ። ኦልሬዲ ተፅሒፍናዮ ኣለና። ሽዱሽተ ንሰለስተ ከዓኒ ከክንደይ ምበና ኣሎ? ኣርባዕተ እዮም። ኣርባዕተ ዝረብሖ ሓደ ዝጎደሎ ዳይሬክትሊ ንወስዳ እዛ ሲን እዚኣ። ኣርባዕተ ዝጎደሎ፣ ኣርባዕተ ዝረብሖ ሓደ፣ ኣርባዕተ። ሽዑ ዳይሬክትሊ እታ ቀፂላ ትመፅእ ሲን ንወስዳ፣ እታ ሳይን ማለት እዩ። ተደመሮ እያ። 12 ንሽዱሽተ ከዓኒ ከክልቲኦም ክልተ ዝረብሖ ሓደ፣ ክልተ። እምበኣርከስ እዚ እንታይ ይበና ኣሎ? ካብ ሽዱሽተ ኣርባዕተ ጉዲልና ክልተ ክተርፈና እዩ። ካብ ክልተ ምስ ክልተ ተደሚርናዮ ኣርባዕተ ኣብ ርእሲ 12 ክበና እዩ። ኣርባዕተ ኣብ ርእሲ 12 ማለት ከዓኒ ብኣርባዕተ ሓደ፣ ብኣርባዕተ ሰለስተ ማለት እዩ። ሓደ ኣብ ርእሲ ሰለስተ ማለት እዩ። እዚ እቲ ሓፈሻዊ ፍራክሽን ሰለስተ እንድሕር መፂኦምና ወይ ድማ A ይኸውን፣ B ኣብ ርእሲ C፣ ወይ ድማ ከምዚ ብቁፅሪ መንፅር ከዓኒ ሓደ ሙሉእን ክልተ ኣብ ርእሲ ሰለስተ ደምርዎም ገለመለ እንድሕር ተባሂልና፣ ብከምዚ መገድስ ክነብሎም ንኽእል ኢና፣ ክንፈትሖም ንኽእል ኢና። እታ ኣፕሊኬሽን ሓፈሻዊ ትዕዝብቲ ክንወስድ ስለ ዝደለኹ እየ።